ساعة 12 ኮይኑ ማዕድ ዜና ጀሚርሎም ቀዳማይ ሚኒስትር ዶክተር አብይ አሕመድ ከመቆጣጠራ ፈረንጂ ካብ 2020 ጀሚሩ ኣብ ዘፈር ፋይናንስ ዝተሰርሑ ስራሕቲ ዕውታት ለውጥታት ከም ዝተመዝገቡ ገሊጾም እቶም ቀዳማይ ሚኒስትር ኣብ ማሕበራዊ ሚድያ ፌስቡክ ገጾም ከም ዝሓበርዎ ናይ ታክስ ኣታዊ ኣብ 2010 ዓ.ም ካብ ዝነበሮ 227 ቢልዮን ብር ኣብ 2012 36 ሚእታዊ ወሰኽ ብምርኣይ 311 ቢልዮን ክበጽሕ ከም ዝኽኣለ ኣብሪሆም حيل أير فيدرالي أب كل تجريز نبرة وفر مخبار حقنا أب تكالو ريفورمنز بقفتات أمان زنبرم لعلوت مكوننات نسرعت مهاب شومتن أفلوت أون معارجن أكايدوم بمسرة الدماء 4 لعلوت مكوننات 4 شوعاتن مسمراوي مكوننات 985 سب معارجن بدمار 17 شوعاتن استفاد لهم معارج زلبسون تخونو 4 شوعاتن لعلوت مكوننات دماء معارجهم تخدينهم يوم وانا أزازي حيل أير إثيوبيا ميجر جنرال يلما مرداسا أبز حز وانت ألاتي إثيوبيا كاب وشتن وزآن تهاجر نمفراس ناصر حيوم يخون مبرع علامهم كم زي سخع قليت يوم إذن من مقدم ما حيل أير بقرات النت ناصرها يركب لهم ኣብ ዝተፈላለዩ ከባብታት ኢትዮጵያ ዝረኣዩ ጎንጥታትን ምምዝባላትን ዜጋታት ኣብ ዝነብሩሉ ከባብን መንግስትን ስጋኣት ንኸሕድሩና ገበረ እዩ ክብሉ ሰብ ሞያ ሕጊ ገሊጾም መልዕሊ ስጋኣት ዜጋታት ዝኾነ ዘይምርጋጽ ልዕልነት ሕጊ እዩ ዝበሉ እቶም ሰብ ሞያ መንግስቲ ኣመኔታ ህዝቢ መሊሱ ንኽረክብን ዜጋታት ብሰላም ንኽነብሩን ኣብ ምኽባር ካብ ሓይሊ ሰብ ጀሚሩ መሰረተ ልምዓት ክሰርሕ ኣለዎ ኢሎም ተመስገን ሽፈራው ወሊድዎ ኣሎ ኣብርሃም ፍስሃ ኣብ ኢትዮጵያ ካብ ግዜ ናብ ግዜ እናተጋደዱ ዝመጹ ግጭታት ዘርእን ብሄርን መሰረት ዝገበሩ መጥቃዕትታት ብቁጽርን ብጉድኣትን እናወሰኸ መጽእ እዩ በብዋኑ ዝረአ ቅትለት ንጹሓን ዜጋታት ምውዳም ንብረትን ምፍንቓል ዜጋታትን መንግስቲ ኣብ ከይዲ ምኽባር ሕጊ ዘይበጽሐሎም ሕዚ እውን ዘጋጥሙ ዘለዉ ጸገማት ኮይኖም እዮም ሰሙይ ሕጊ ከም ዝገለጽዎ ፈላማይ ልኡኽቶ መንግስቲ ሕጊ ምኽባርን ዜጋታት ብሰላም ወፂኦም ከኣቱ ውሕስና ምሃብን እዩ በአንጻር እዚ መንግስቲ ብዙሕ ቤት ዕዮ ኣለዎ ዝበሉ ቶም ሰሙይ ሕጊ ዝፍጠሩ ዘለዉ ጸገማት መንግስቲ ቀዲሙ ክከላኸለሎም ብዘይ ምኽኣሉ ዜጋታት ብስጋኣት ይነብሩ ምህላዎም ተዛሪቦም በርካታ የአካል መጉደል ሁኔታዎች ተፈጥሯል ብዙሓት ኩነታት ምጉዳል ኣካል ተፈጢሮም እዮም ብተወሳኺ ድማ ብዙሓት ንብረታት ወዲሞም እዮም ዜጋታት ክፈናቐሉ ተገይሩ እዩ ስለዚ ህዝቢ ኣብ ስጋኣት ኣትዩ ኣሎ ማለት እዩ ኣመነቲኡ ተሸርሺሩ ማለት እዩ ንምንታይ ሲ ነቲ ዝበፅሐ ጉድኣት ኣካልን ምውዳም ንብረትን ዝመጣጠን ስራሕቲ ምኽባር ሕጊ ኣይተሰርሐን ተባሂሉ ምዝራብ ይከኣል እዩ መንግስት ህግና ስርዓትን የማስከበር ጸጥታና ድህነትን የማስጠበቅ ኃላፊነት አለበት ስንል መንግስት ሕግን ስርዓትን ናይ ምኽባር ከምኡ እውን ጸጥታን ድህነትን ናይ ምሕላው ሓላፍነት ኣለዎ እንትንብል ብዋናነት ኣብ ልዕሊ ህይወት ንብረትን ዕለታዊ ምንቅስቓሳት ዜጋታት ዝኾነ ዓይነት መጉዳእቲ ቅድሚ ምብጽሑ ተኸላኺሉ ሰላማዊ ናብራ ክመርሕ ምግባር ማለት እዩ ኣብዚ ሕዚ እዋን ኣፈላላያት ሓሳብ ብሓሳብ ካብ ምክታዕ ናብ ግጭት ከምርሑ ይግበረሎም ዝበሉ በዓል ሞያ ሕጊ መልካሙ ኣጎ እዚ ድማ ብሽፋን ኣኽራራይነት ሃይማኖት እናተጠቃለለ መጺኡ ኣብ በብኸባቢኡ ጎንፅታት ክበራኸቱ ክኢሎም እዮም ይብሉ ነዚ መፍትሒኡ ድማ ብሕጊ ሓይሊ ናይ ምጥቃም ስልጣን ዘለዎ መንግስቲ ስልጣኑ ክጥቀም ምስ ዝጅምር ከም ዝኾነ ይዛረቡ ይሄ ሞኖፖሊ ኦፍ ቫዮለንስ የሚባል ነገር አለ እዚ ሞኖፖል ቫዮለንስ ዝበሃል ነገር ኣሎ ንሱ ድማ እንታይ እዩ ብጉልበት ሕጊ ክኽበር ዝኽእል ጉልበት ክህልዎ ዝግባእ እንደገና ድማ ዘለዎ ጉልበት ክጥቀም ዝኽእል መንግስቲ ጥራሕ እዩ ነዚ ብዝፃረር መልክዑ ግን ካልኦት ጉጅለታት ብቐጥታ ኮነ ብተዘዋዋሪ ዝተዋደዱ ኣካላት ኣብ ውሽጢ ሓንቲ ሃገር ነዚ ቅድም ዝበልናዮ ክወስዱ እንተኽኢሎም ህዝቢ ውሕስና የብሉን ማለት እዩ
መንግስቲ ሰላምን ድሕንነትን ዜጋታት ንምርግጋጽ ንጸገማት ቀዲሙ ናይ ምክልኻል ዓቕሙ ክዕቢ ከም ዝግባእን ጉጅለታት ጥፋትን መጥፋትን ናብ ሕጊ ከቕርብ ከም ዝግባእን እቶም ሰብ ሞያ ሕጊ ይዛረቡ። ነዚ ተግባራዊ ንምግባር ድማ ንጥፋተኛታት ንምህዳንን ጐንፅታት ጠጠው ንምባልን ካብ ሕጊ ጀሚሩ ኩሉ መንግስቲ ክሰርሕ ይግባእ ይብሉ። አንድ መንግስት የህዝቡን ሰላም፣ ደህንነት፣ ጸጥታ የማስጠበቅ ግዴታ አለበት። ሓደ መንግስቲ ሰላም ድሕንነትን ጸጥታን ዜጋታት ናይ ምሕላው ግዴታ ኣለዎ። እዚ እንትንብል ነዚ ዘዳለዮ መሰረተ ልምዓት ምምላእ ሓይሊ ሰብ ምድላው ብስልጠና ኮነ ብኣካል ማለት እዩ። ስለዚ ሓደ ጸገም ቅድሚ ምፍጣሩ ኣብ ውሽጢ ሓንቲ ሃገር ኣሽቲቱ ክበጽሐሎም ይግባእ። ምስ በጽሖም ድማ ንጥፍኣት ኣብ ልዕሊ ዝዳለው ዘለዉ ሓይልታት ካብ ጥፍኣቶም ክዕቀቡ ምግባር ከሰናኽሎም ይግባእ። ካብ ዝሓሊፉ ምጥቃዕቲ ተፈጺሙ እንተኾይኑ ኣብ ልዕሊ ዜጋታት ገበን ተፈጺሙ እንተተረኺቡ መንግስቲ ነዞም ሰባት ናብ ሕጊ አንጠልጢሉ ከቕርቦም ይግባእ። ናይ መንግስቲ እቲ ዝዓበየ ሓላፍነት እዚ እዩ። ኣብ ክልል ኣምሓራ ምምሕዳር ብሄረሰብ ኦሮሞን ዞባ ሰሜን ሸዋን ካብ ጎንፂ ናፃ ዝኾናሉ ከባቢታት ዋላ እኳ እንተተፈጠረ ኣብቲ ከባቢ ብርክት ዝበሉ ዕዮ ገዛታት ይተርፉ እዮም ክብል ኮማንድ ፖስት እቲ ከባቢ ኣፍሊጡሎም። ዝተመዛበሉ ዜጋታት ናብ መንበሪኦም ንኽምለሱ ልዑል ምንቅስቓስ ከም ዝካየድ እውን ተገሊጹሎ። ተስፋዬ ጫኒ ወዲድዎ ኣሎ። በሪሁ ብርሃነ ኣብ ክልል ኣምሓራ ፍሉይ ዞባ ምምሕዳር ብሄረሰብ ኦሮሞን ዞባ ሰሜን ሸዋን ዝርከባ መዋስንቲ ወረዳታት ብዝተፈጠረ ጎንፂ ህይወት ብዙሓት ሰባት ጠፊኡ እዩ። ልዑል ዋጋ ዘለዎ ሃፍቲ ዜጋታትን መንግስትን እውን ዓንዩ እዩ። ነዚ ስዒቡ ሰላም እቲ ከባቢ ንምምላስ ዝተጣየሸ ኮማንድ ፖስት ነቲ ዝተፈጠረ ጎንፂ ሙሉእ ብሙሉእ ከም ዝተቆጻጸሮ ገሊጹ ኣሎ። ዝተረፉ ብርክት ዝበሉ ዕዮታት ገዛ ምህላዎም እውን ኣፍሊጡ እዩ እቲ ኮማንድ ፖስት። አንድ ዙር ሳይደገም እርቅ ምባል ወደ እርቅ ምባል ነገር አንድም ሓደ ዙር ከይተደገመ ዕርቂ ዝበሃል የለን። ናይ መን ዓንዩ ናይ መን ክተርፍ ዝብሉ ራዕዲ ዝፈጥሩ ኣተሓሳስባታት ኣብዚ ከባቢ ንዘሎ ሕብረተሰብ ኮነ ነቲ ካብ መረበቱ ተመዛቢሉ ዝርከብ ሓረስታይን ዘስጉን ናብ መንበሪኡ ከይምለስ ዕንቅፋት ዝፈጥሩ ዝንባለታት ቀጺሎም እዮም። እቲ ዝተጣየሸ ማእኸላይ ኮማንድ ፖስት ምስ ዝምልከቶም ኣመራርሓ ዞባ ኣብ ዙርያ ዝሓዞም መደባቱ መይይጥ ኣካይዱሎ። ብምቕጻል ድማ ናብ ተግባር ተኣትዩ። ኣካላት ኣመራርሓ ዞባ ሰሜን ሸዋን ፍሉይ ዞባ ምምሕዳር ብሄረሰብ ኦሮሞን ብግድኦም ዝተመዛበሉ ዜጋታት ንምምላስ እናሰርሑ ከም ዝርከቡ ኣብቲ መድረኽ ገሊጾም እዮም። ለምሳሌ መሀል ሜዳ ላይ የመደገፍ በርግቢ ላይ የመደገፍ ይሙሎ ላይ የመደገፉ ስራ ለማናጅመንትም አስቸጋሪ ስለሆነ ንኣብነት ኣብ መሃል ሜዳ በጊ ጊቪን ይምሉን ረድኤት ምብጻሕ ንምሕደራ እውን ዘጸግም ስለ ዝኾነ ሕብረተሰብ ናብ ኣጣየ ክምለስ ኣለዎ ኣብ ዝብል እናተዘራረብና ንርከብ። ገዝኦም ዘይነደደ ናብ ገዝኦም ከኣቱ ይኽእሉ እዮም። ገዝኦም ዝተቓጸለ ግና ሎማዓንቲ ዝኣቱ ከባቢ 500 ዝዝርግሑ መጽለል ኣለዉ። ረድኤት ዕለት እውን ኣብቲ ከባቢ መኽዘን ተዳልዩ ብቐረባ ዕለታዊ ምግቢ እናተውሃቦም ዝጸንሕሉ ስራሕ ክፍጠር ኣለዎ ኣብ ዝብል ምርድዳእ በጽሕና ኢና። ቤታቸው የተቃጠለባቸው በጣም ጨቅላ ህጻናት የ40 ቀን ገዞም ዝነደደ ናጽላታት 40 መዓልትን ካብ 2-6 ወርሒ ዝገበሩን ብተወሳኺ ኣብ ከባቢ ጊሌ ድማ ክሳብ ደቂ 2 ዓመት ዝኾኑ ህጻናት ናብ ቤተሰብ ዝጽግዕሉ ስራሕ እናተወገነ እዩ። ገዞም ዘይፈረሰ ነበርቲ ናብ ከባቢኦም ንኽምለሱ እውን ጻዕሪ ነካይድ ኣለና። ከባቢ 28,000 ዝኾኑ ነበርቲ መሊስና ኣለና። ፈጠርቲ እቲ ጎንፂ ኣብ ቁጽጽር ንምውዓል ገና ብዙሕ ዝተርፎ ስራሕ ምዃኑ ዘብርሁ ድማ መተሓባበሪ እቲ ኮማንድ ፖስት ሌተናል ጀነራል ደስታ አብቺ እዮም። በግጭቱ ወቅት የቆሰሉ ግጭቱ ላይ የተሳተፉ እነዚህ በእጃችን ያሉ አሉ። ኣብ እዋን እቲ ጎንፂ ዝቆሰሉን ዝተሳተፉን ኣብኢድና ኣለዉ። ካብ ዝወፃእ ነቲ ጎንፂ ዝመርሑን ዘንቀሳቐሱን ናብ ዝብርክ እዚ ዘብፅሕዎ ሓይልታት ፈሊኻ ልዕልነት ሕጊ ናይ ምርጋፅ ስራሕ ኣይተጀመረን። እዚ ኣብ ቀጻሊ ስራሕ ምንጻር ኣካይድና ነቲ ዝተመዛበለ ህዝብና ገበነኛታት እናተተሓዙ እዮም። ሕጊ እናተኸበረ ዝብል መልእኽቲ ተዘይተዓዚቡ ንምምላሱ ዝኸብድ እዩ። ጉድኣት ዝበጽሖም መሰረተ ልምዓትን ካልኦት ግልጋሎታትን ኣብ ሓጺር ግዜ ዳግም ንምምላስ ግቡእ ጠመተን ልዑል ጻዕርን ክካየድ ከም ዝግባእ ኣብ ሓበራዊ መድረኽ ዘተ እቲ ኮማንድ ፖስት ተላዒሉ እዩ። ኣብ ክልል ትግራይ ን2.7 ሚልዮን ዜጋታት ኣብ ካልኣይ ዙር ሰብኣዊ ሓገዝ ምብጻሕ ከም ዝተኻእለ
ኣመራርሓ ስራሕ ኮሚሽን ሓደጋ ስጋኣት ኣፍሊጦም ነቲ ሰብኣዊ ሓገዝ ድማ 3.7 ቢልዮን ብር ወጻኢ ዝተገበረ ምዃኑ ዝተሓበረ እንትኸውን መንግስቲ እቲ ሰብኣዊ ሓገዝ ብትኽክል ንዜጋታት ምብፅሑ ናይ ምቁፅጻር ስራሕ ከም ዝሰርሕ ድማ ተገሊጹሎ። ነጻነት ወርቁ ዋዲዳቶላ ኣባደመ ክኸርቦ እዩ። ኣብ ክልል ትግራይ ንኣስታት 4.5 ሚልዮን ዜጋታት ኣብ ቀዳማይ ዙር ህፁፅ ሰብኣዊ ሓገዝ ክረኽቡ ከም ዝተገብረ ኣመራርሓ ስራሕ ኮሚሽን ስግኣት ኣፍሊጡ። ኣብ ካልኣይ ዙር ድማ ንልዕሊ 2.7 ሚልዮን ዜጋታት ሓገዝ ምግባር ከም ዝተኻእለ ብምሕባር ብር 3.7 ቢልዮን ገንዘብ ወጻኢ ከም ዝተገብረ እቲ ኮሚሽን ኣፍሊጡ። እቲ ሰብኣዊ ሓገዝ ንምብፃሕ 70 ሚታዊ መንግስቲ ዝሸፈነ እንትኸውን 30 ሚታዊ ድማ ብትካላት ወጻኢ ተሸፊኑ ሓገዝ ክወሃብ ከም ዝጸንሐ ተሓቢሩ እዩ። ይኹን እምበር እቲ ዝነበረ ኣሰራርሓ ብምቕያር ኣብ ክልል ትግራይ ካብ ዝርከቡ 92 ወረዳታት 86 ሚታዊተን ወረዳታት ብትካላት ወጻኢ ሓገዝ ንክግበረሎም ከም ዝተወሰነ እቲ ኮሚሽን ኣፍሊጡ እዩ። አንደኛው የዩኤን ተቋም የሆነው የዓለም ምግብ ትካል ውድብ ሕቡራት መንግስታት ዝኾነ ፕሮግራም ምግቢ ዓለም WFP እዩ። እቲ ካልእ መንግስታዊ ትካል ውሽጢ ዓዲ ዝኾነ ሬስት እዩ። እዚ ቅድሚ ሕዚ እውን ግልጋሎት ዝህብ ዝነበረ እዩ። እቲ ሳልሳይ ኬር እዩ ዝበሃል መንግስታዊ ዘይኮነ ትካል ዓለም ለኸ እዩ። ወርልድ ቪዥን ከምኡ ድማ FH ዝበሃሉ እዮም። እዚኣቶም እንትንርኢ ምስ ሬስት ሓዊሱ 6 መንቀሳቐስ ሰብ ክልል ትግራይ ረድኤት ብምቕራብ ምንቅስቓስ ክገብሩ እዮም። ካብ መረበቶም ዝተመዛበሉ ኣብ ክልል ትግራይ ዝርከቡ ከባቢ 1 ሚልዮን ጽጉዕ ዜጋታት ናብ መረበቶም ንምምላስ ይስራሕ ምህላው እቲ ኮሚሽን ዝሓበረ እንትኸውን ሙሉእ ሰላም ኣብ ዘይተመለሰሎም ከባቢታት ዜጋታት ክምለሱ ምግባር ኣጸጋሚ ምዃኑ ብምሕባር እቶም ተመዛበልቲ ክጽለልሉ ዝኽእሉ መጽለሊ ይህነጽ ምላው ድማ ተሓቢሩ እዩ። በትግራይ ክልል 12 ካምፕ ላይ ያሉትን ተፈናቃዮች አዋይተን በሚመለሱበት ሰዓት አስፈላጊ የሆነውን የምግብና ምግብ ነክ ያሉን አቅርቦት የሚቀርብበትን ሁኔታ ምቹ ሁኔታ ፈጥረን ኣብ ክልል ትግራይ ኣብ 12 ጣብያታት ዝርከቡ ተመዛበልቲ ብምይይጥ ናብ መረበቶም ክምለሱ ዝግበረሉ እዋን ዝተፈላለዩ ዓይነታት ምግብን ካልኦትን ሓገዝ ብምግባር ክምለሱ ክንገብር ኢና። ሙሉእ ሰላም ኣብ ዘይተረጋገፀሎም ከባቢታት ምምላስ ንዘይደልዩ ድማ ዘመድ ዘለዎም ምስ ኣዝማዶም ክጸንሑ ምግባር ልሙድ ኣሰራርሓ ምጥቃም ካብ ዝወፃኢ ንዝኾኑ ተመዛበልቲ ግና ግዜያዊ መጽለሊ ብምህናፅ ክጸንሑ ምግባርን ኣድላይ ሓገዝ መሃብን እዩ። እቲ ሰላም ምስ ተመለሰ ዝምለሱ ይኸውን። ኣብዚ ጠመተ ሂብና ኢና እናስራሕና ንርከብ። ዝመጽእ ቅነ ክረምቲ ከም ምዃኑ መጠን ሓረስቶት እዋኑ ንከይሓልፎም ምስ ሚኒስተር ሕርሻ ብምትሕብባር ጻዕሪ ይግበር ምህላው ዝሓበረ እቲ ኮሚሽን መዳበርያ ንምሩፅ ዘርኢ ንምብጻሕ እናተሰርሐ ምዃኑ ድማ ገሊጹ እዩ። ተጠቃሚ አርሶ አደሮች ተለይተዋል። ተጠቀምቲ ሓረስቶት ተፈልዮም እዮም። ዝሽፈን መጠን ሄክታር መሬት ተዳልዩ እዩ። ከምኡ ድማ 5.5 ሚልዮን ገንዘብ ዘውፅእ 5580 ኩንታል ሙሩፅ ዘርኢ ንምቕራብ ይስራሕ እዩ ዘሎ። ሚኒስትር ሰላም ብወገኑ እቲ ሰላም ናብ ንብውር ክምምለስ ካብ ምግባር ጎና ጎኒ ትካላት መሊሶም ይህነጹ ምላዎም ድማ ሓቢሩ እዩ። ፋክተሪዎች እንደምታውቁት ከም ዝፍለጥ ምህርቲ ምፍራይን ኤክስፖርት ምግባርን ዝጀመሩ ፋብሪካታት ኣለዉ። ካብ ሰብኣዊ ሓገዝ ናብ ዕቤት ይኸይድ ስለ ዘሎ ካልኦት ትካላት ሓቢሮምና ምስራሕ እዮም ዝርከቡ። ተፈጥሮ ሓደጋን ብጎንፅን ኢትዮጵያ ብሓፈሻ ናብ ከባቢ 2.1 ሚልዮን ዜጋታት ካብ መረበቶምን ንብረቶምን ከም ዝተመዛበሉ ዝሓበረ እቲ ኮሚሽን ዜጋታት ናብ መረበቶም ንምምላስ ብትኹረት ይስራሕ ምህላው ድማ ሓቢሩ እዩ። ጉጅለ ሕወሓትን ሸኔን በገብረ ራዕዲ ምብያኖም ብሕቡእ ኾነ ብግልፂ ተሓባበርቲ ውዲታት ጥፋት ዝኾኑ ኣካላት ዝነበሮም ግደ ብምቁፅጻር ንምዕሳል ሰላም ሃገር ዝዓዚ ዘበርክቶ ዘለዎ ምዃኑ የረድኡ ርእቶ ዝሃቡ ምሁራት። ተግባራት ግብረ ራዕዲ እዞም ውድባት እዚኦም ንማሕበረሰብ ዓለም ብምግንዛብ ኩሉ ዜጋ ኣብ ጎኒ መንግስቲ ብምዃን ግድኡ ከበርክት ንኢቲቪ ርእቶኦም ዝሃቡ ምሁራት ዩኒቨርሲቲ ባህር ዳር ተሓሳሲቦም ኣለዉ። ራሄል ፍሬው ወዋዲዳቶላ በሪሁ ብርሃነ ከም ዝስዕብ ቀርቦ እዩ። ባይቶ ወከልቲ ህዝቢ ኣብ ልዕሊ ጉጅለ ሕወሓትን ሸኔን ዘሕለፈ ውሳነ ግብረ ራዕዲ ኣመልኪቶም ምስ ኢቲቪ ጻኒሕት ዝገበሩ ኣብ ዩኒቨርሲቲ ባህር ዳር መምህር ክፍሊ ትምህርቲ ሕጊ ዝኾኑ ኣይተ ተመስገን ሲሳይ ሕወሓትን ሸኔን ረቋሕታት ጉጅለ ግብረ ራዕዲ ዘማልኡ እዮም ይብሉ። እንግዲህ የሽብር ድርጊት ብለን የምንጠራው አንድ የተለየ ቡድን ወይም ደግሞ ግለሰብ ዓላማውን ተግባር ግብረ ራዕዲ ኢልና ንጽውዖ ሓደ ዝተፈለየ ጉጅለ ወይ እውን ውልቀ ሰብ ፖለቲካዊ ቁጠባዊ ወይ ድማ ማሕበራዊ ዕላምኡ ንምፍጻም ስጉምቲ ሓይሊ ተጠቂሙ ኣብ ኣካላት ውልቀ ሰባት ከምኡ እውን ጉጅለ እትፍጽሙን ነዚ ኣካይዳ እዚ
ከም መግለጺ ወሲዱ ዝንቀሳቐስ እንትኸውን እዩ ነዞም ክልተ ጉጅለታት እዚኦም እንትንሪኦም ኣብ ኣዋጅ ግብረ ራዕዲ ዝተቐመጡ ትርጉም ግብረ ራዕዲ ዘማልኡን ነዚ ዕላምኦም ገይሮም እናተንቀሳቐሱ ምጽንሖምን ንነዊሕ እዋን እናተመልከትና መጺና ኢና ህወሓት ከም ውድብ ዝተመዝገበን ውሳነ ግብረ ራዕዲ ዝዓርፎን ዝተነጸረ ኣካል እዩ ዝበሉ ድማ መምህር ፖለቲካል ሳይንስን ዓለምለኻዊ መጽናዕትን ዩኒቨርሲቲ ባህር ዳር ኣይተቻላቸው ታረቀኝ ሸኔ እውን እንትኾነ ካብዚ ዝፍለ ኣይኮንን ዝብል ርእይቶ ኣለዎም ውሳነ ግብረ ራዕዲ እዞም ውድባት እዚኦም ንምዕሳል ሰላምን ንዓለምለኻዊ ርክባትን ዝዓዘዘ አበርክቶ ሒዙ ዝመጽእ ምዃኑ እውን ይዛረቡ ለመንግስት አሁን ይሄ የሽብርተኝነቱ ዋናው ቁልፉ ይጠቅመዋል ብዬ ማስበው እዚ ውሳነ ግብረ ራዕዲ ንመንግስቲ ዝህልዎ ረብሓ እዩ ኢለ ዝሓስቦ ኣብ አዲስ አበባ ሕጋዊ ኢሉ ዝቕመጥ ሰብ ምስቲ ኣብ በረኻ ዘሎ ርክብ እንተሃልይዎ እቲ ጉዳይ ኣብኡ ይውዳእ ንመንግስቲ ካብ ዝፈጥሮ ዕድል እቲ ሓደ ሕጋዊ ኢሉ ምስ ዘይሕጋውያን ዝተሓባበር ንምጽራይ የኽእሎ እዩ ይሄ ተቋም ወይም ደግሞ ይሄ ቡድን በመሪነት የሚንቀሳቀሱ ሰዎችን ነቲ ጉጅለ በመምራሕን በአባልነትን እውን ዝነጥፉ ሰባት ነቶም ጉጅለታት ብገንዘብን ብሓሳብን ብሞራልን ዝድግፉ ሰባት ብዝምልከት እቲ ሓገዝ ፈጠርቲ ግብረ ራዕዲ ዘብሎምን ብሕጊ ዝሕትቶምን ስለ ዝኾነ እዞም አካላት ካብ መሪሕነት አባልነትን ሓገዝ ካብ መሃብን ክቁጠቡ ዘኽእል ስለ ዝኾነ ኣብ ውሽጢ ዓዲ ዘለዎም ዓቕሚ ዝግድብ እዩ እነዚህ ሁለት ድርጅቶች በታሪክ መንግስትም ይህን በደንብ ማየት አለበት መንግስት ራሱ ሊዘናጋ ይገባው እዞም ክልተ ውድባት እዚኦም ኣብ ታሪክ መንግስቲ እውን ክጥንቀቐሉ ዘለዎ ዝላዘውን ናብ ዙርያ ጠረጴዛ ዝቐርቡ ጉጅለታት ኣይኮነን ብልዝብ ዝኣምኑ እውን ኣይኮነን መንግስቲ ፌደራል እውን ምስ ውድባት ግብረ ራዕዲ ናብ ልዝብ ክቐርበ ይኽእልን ዝብል ግልፂ ቅዋም ክሕዝ ዘኽእሎ እዩ እዚ ከምዚ ኢሉ እናሃለወ ንዕውትነት እቲ ውሳነ ግብረ ራዕዲ ውፅኢታዊ ዲፕሎማስያዊ ምስላጥ ዝተዋደደ ኣፈጻጽማ ትካላትን ዜጋታት ንመንግስቲ ዝገብርዎ ሓገዝን ወሰንቲ እዮም ዝብል ሓሳብ እውን ይውስኹ ማን ከማን ጋር ግንኙነት አለው ሚለውን ማየት የሚችል ቀድሞ መተንተን የሚችል ብቃት ያለው ማን ምስመን ርክብ ከም ዘለዎን ቀዲሙ ክትንትን ዝኽእል ብቕዓት ዘለዎ ስራሕ ድሕንነት ምክያድ ይግባእ ዝኾነ መንግስቲ ዝቕጽል ብስራሕ ድሕንነት እዩ ብቑዕ ስራሕ ድሕንነት ንጹሃት ሰላማውያን ሰባት ተሓባበርቲ ዘይኮኑ ሰባት ከይግድኡ ብትኽክል ተሳትፎ ዘለዎም ሰባት ፈሊኻ ንምቕጻዕ ኣዝዩ ጠቃሚ እዩ በሀገር ቤት ላይ መተማመን ያስፈልጋል ህዝቡ እነዚህ ቡድኖች በእርግጥም ሽብርተኛ ቡድኖች ናቸው የሚለውን ነገር ኣብ ውሽጢ ሃገር ምትእምማን የድሊ ሕብረተሰብ እዞም ጉጅለታት እዚኦም ፈጠርቲ ራዕዲ እዮም ዝብል ንክቕበሎ ግቡእ ስራሕ ምክያድ የድሊ ዓለም ለኸ ማሕበረሰብ ብፍላይ ጎረባብትና ነዚ ንክቕበላ ዲፕሎማስያዊ ስራሕን ክልቲኣዊ ስምምዓትን ምክያድ ኣድላይ እዩ ክልል ኦሮሚያ 950 ትራክተር ሕርሻን ሓረስቶትን ብማሕበር ዝተወደቡ መናእሰይን ኣረኪቡሎም እተን ትራክተራት ኣብ ከተማ ሻሸመኔ ኣብ ዝርከብ ትካል መፍረይ መሳርሕታት ሕርሻን መገጣጠምን ዝተገጣጠሙ እዮም ካብተን ዝተረከባ ትራክተራት እተን 172 ብማሕበር ዝተወደቡ መናእሰይ ዝተረከባ እንትኾና እተን ዝተረፋ ድማ ንሓረስቶት ተዋሂበን ኣለዋ ነዘን ሎሚ ዝተዓደላ ትራክተራት ሓዊሱ ብ4 ዙር 1687 ትራክተር ሕርሻን 80 ኣከብቲ ምህርቲ ኮምባይነራትን ናብ ተጠቀምቲ ኣሕሊፉ እዩ ኣብ ማሕበረሰብ እስልምና ብዝተዋቀረ ኮሚቴ ሽማግለታት ዓድን ብጻዕሪ መንግስትን ኣብ መንጎ ኣመራርሓታት ቤት ምክሪ ጉዳያት እስልምና ተፈጢሩ ዝነበረ ፈለላይ ተፈትሑ ብሓባር ንምስራሕ ምስ ምዕምዖም ተገሊጾም ሓፈሻዊ መረፃ መጅሊስ ንምክያድ ኣብ ሓበራዊ ስምምዕ ምብፅሕ እውን ኣብቲ ዝተዳለወ ሓበራዊ ፕሮግራም ይፍጣር ተሓቢርሎ ሳራ ሳለስላሴ ዋዲዳቶላ አብርሃም ፍስሓ ኣብ ሓፈሻዊ ቤት ምክሪ ጉዳያት እስላም ተፈጢሩ ዝነበረ ጸገም ብምፍታሕ ብሓባር ንምስራሕ ኣብ ስምምዕ ምብፅሑ ኣብ ሆቴል ሸራተን ኣዲስ ኣብ ዝተዳለወ መርሃ ግብሪ ኣፍጥር ተገሊጹ ኣባላት እቲ መጅልስ ናብ ሓደ ሓሳብ ንኽመፁ ዝሰርሑ ኣሸማገልትን ኣባላት መንግስትን ምስገና ቀሪቡሎም እዩ ተወካሊቶም ሽማግለታት ዓዲ ዝኾኑ ሓጂ ኢሳ ሼክ ዑመር ከም ዝበልዎም ኣብ ዝቕፅል ዘይሻራዊ ኮሚቴ ፈጸምቲ መረፃ ተዋቂሩ መረፃ መጅልስ ክካየድ እዩ በመጅልሳችን መሃል የተደረገው ስምምነት ኣብ ማእኸል መጅልስና ዝተገብረ ስምምዕነት ሓድነቶም ናብ ዝነበሮ ንኽመልሱ ዑለማ ብሓደ ክመርሑ ናብ ንቡር ስርሖም ንኽምለሱ ጻዕሪ ንዝገበሩ ሽማግለታት ዓዲ ናይ ክብሮት ሰላምታ ይቐርብ ዝመጽእ ዘሎ መረፃ ብሰላማዊ መንገዲ ተኻፊልና
ናብ ምርጫ ክንኣቱ ጻዕሪ ክንገብር ኣድላይ ምዃኑ ትርድኡ ኢኹም። ፍሉይ ኣማኻሪ ፕሬዚዳንት ጉዳያት እስላም አዲስ አበባ ዝኾኑ ዓብዱልፈታሕ ናስር እውን ኣብቲ ሓበራዊ መርሃ ግብሪ ኣፍጥር ዳግማይ ሓድነት ንምፍጣር እናተኻየደ እዩ ኢሎም በአብሮነት መቀጠል እንዳለብን ብሓድነት ክንቅጽል ከም ዝግባእ ዳግማይ ቃል ዝተኣተወሉ ዳግማይ ሓድሽ መስመር ዝተጀመረሉ ድሕሪ ሕዚ ንዝህሉ ዘይምርድዳእ ብዝተኻእለ መጠን ፈቲሕና ናብ ዝሓሸ ዕቤት ምኻድ እንኽእለሉ መንገዲ ኣንፈት ዘቐመጠን ከምኡውን ናብ ዝሓሸ መረፃ መጅሊስ ጽቡቕ ምዕራፍ ኣቐሚጡልና ዝሓለፈ ለይቲ እዩ ይብል ፕሬዚዳንት ጉዳያት እስላም ኢትዮጵያ ሓጂ ዑመር ኢድሪስን ምክትሎም ዶክተር ጃይላን ከድርን ብወገኖም ሰላምን ሓድነትን ምጥንኻር የድሊ ዝበሉ እንትኸውን ቀጻሊ መረፃ መጅልስ ብሰላም ክዛዘም ኩሉ ማሕበረሰብ እስላም ብሓባር ጠጠው ክብል ጻውዒት ኣቕሪቦም አሁን ይሄ ምርጫ በጥሩ ሳለፈልን ሕዚ እዚ መረፃ ብጽቡቕ ኩነታት እንተሓሊፉልና ብህጹጽ ኮሚቴ ኣፈጸምቲ መረፃ ክነጣየሽ ኢና ኣፈጸምቲ መረፃ ጥራሕ ኣይኮነን ነጋዶ ኣለዉ ምሁራን ኣለዉ ካልኦት እውን ኣለዉ ነዚኦም ኣተኣኻኺብና ስለ ሓድነት ምምኽኻር ከድልየና እዩ ሓድነት ንምንታይ ጸሊእናዮ ሓድነት እንታይ ገበረና ሓድነት ሓይሊ እዩ ሓድነት ጠቃሚ እዩ ኣብቲ መርሃ ግብሪ ኣፍጥር ኩሉ ማሕበረሰብ እስላም ቀጻሊ መረፃ ዕውት ኮይኑ ንኽዛዘም ተሳታፊ ክኸውን እውን ጻውዒት ቀሪቡ ሚኒስትር ጥዕና ዶክተር ሊያ ታደሰ ጽሬት ዘለዎ ግልጋሎት ጥዕና ንማሕበረሰብ ንምሃብ ምትሕግጋዝ ኩሉ ሰብ ብጽሒት ኣገዳሲ ምዃኑ ተዛሪበን ሻድሻይ ጉባኤ ሃገራዊ ጥዕና ኣብ ከተማ አዲስ አበባ እናተኻየደ እዩ እቲ ጉባኤ ዝተዋደደ ሓይሊ ሰብ ዘማእኸለ ግልጋሎት ጥዕና ንዝሓሸ ውሕስናን ውጽኢትን ስርዓት ጥዕና ብዝብል ቴማ ሰብ ሞያ ዘተ እናካየዱ እዮም ኣብቲ ከተማ ቀረብ መድሓኒት ሕክምና ጸገማት መሰረተ ልምዓትን ኣገዳሲ ግልጋሎት ጥዕና ኣብ ኩሎም ከባቢታት ሃገርና ነቲ ማሕበረሰብ ብጽሬት ምሃብ ኣድላይ ምዃኑ ተገሊጹ እዩ ሚኒስትር ጥዕና ዶክተር ሊያ ታደሰ ጽሬት ዘለዎ ግልጋሎት ጥዕና ንማሕበረሰብ ምሃብ ቀንዲ ዕላማ ሚኒስትር ጥዕና ብምዃኑ ነዚ ንምዕዋት እውን ዕቱብ በጻዕርና ተግበረ ምዃኑ ሓቢረን ጽሬት ዘለዎ ግልጋሎት ጥዕና ብቐጻልነት ንማሕበረሰብ ምሃብ ግደ ኩሎም ሰብ ብጽሒት ኣካላት ብምዃኑ ቅንዕና ዝተላበሰ ምትሕጋዝ ኣድላይ ምዃኑ ዶክተር ሊያ ታደሰ ወሲኸን ገሊጸን ኣብዚ ጉባኤ ኣብ ዘፈር ጥዕና ዝተዋፈሩ ዓለም ለኸ ትካላት ማሕበረሰብ ሞያ ከምኡውን ሰብ ሞያ ጥዕና ኣብ ውሃህባ ስሉጥ ግልጋሎት ጥዕና መሰረት ዝገበሩ ሓሳባት እናቐረቡ እናተዛተዩ ይርከቡ ኢትዮጵያን ባንክ ዓለምን ስምምዕነት ልቃሕ $200 ሚልዮን ተፈራሪሞም እቲ ልቃሕ ገንዘብ ብዋኑ ኢትዮጵያ ብመርሕ ትልሚ ልምዓት 10 ዓመት ንዝሓዘቶ ሰፊሕ ሸቶ ልምዓት ኣገዳሲ ዝኾነ ኣካታቲ ዲጂታል ኢኮኖሚ ተግባራዊ ንምግባር ዝውዕል እንትኸውን እዚ ድማ ኣብ ዓውዲ ኢንፎርሜሽን ቴክኖሎጂን ኮሙኒኬሽንን ስራሕ ብምፍጣርን ዘፈር ውልቀ ብምብርባር ስትራቴጂክ ዲጂታል ኢኮኖሚ ጋህዲ ዝገብር እዩ ተባሂሉ ፕሮጀክት ዲጂታል ፋውንዴሽን ኢትዮጵያ ዝብል ስያመ ዝተዋሃቦን እቲ በቲ ልቃሕ ክትግበር ዝተሓሰበ ፕሮጀክት ከመቆጻጸራ ፈረንጂ ካብ 21 ሚያዝያ 2021 ክሳብ 30 ጥቅምቲ 2026 ን5 ዓመት ዝጸንሕ ከም ዝኾነ ካብ ሚኒስተር ገንዘብ ዝረኸብናዮ ሓበሬታ የርድእ ሃገራዊ ቦርድ መረፃ ኢትዮጵያ ኣብ ሸርሻይ ሃገራዊ መረፃ ዋና ተግባር ዝኾነ ምዝገባ መረፅቲ እናተኻይደ ከም ዝኾነ ፍሊጦም ክሳብ ሕዚ ልዕሊ 28 ሚልዮን መረፅቲ ከም ዝተመዝገቡን ምዝገባ መረፅቲ ድማ ንተወሰኽቲ 7 መዓልትታት ተናዊሕሎም ኣብ ከይዲ ምዝገባ ኣብ ቀዳማይ ሰሙን ዝነበረ ምዝሓል ብዝለዓለ ኩነታት ተመሓይሹ ኣብዚ ሕዚ እዋን ንግዚኡ ብዝተኣከበ ሓበሬታ ልዕሊ 28 ሚልዮንን 731 ሽሕን ዝኾኑ መረፅቲ ከም ዝተመዝገቡ ተሓቢሮም ምዝገባ መረፅቲ ኣብ 41,798 ጣብያታት መረፃ እናተሳለጠ ይርከብ ተባሂሉ ምዝገባ መረፅቲ ዝተተሓዘሉ ገደብ እዋን ወሰኽ 15 መዓልትታት ካብ ክልላት ዓፋርን ሶማሌን ወፃእ ዝዛዘመሉ መዓልቲ ሎሚ 29 ሚያዝያ 2013 ዓ.ም ከም ዝኸውን ኣፍሊጡ ምንባር ይፍለጥ ምዝገባ መረፅቲ ኣብ ዝተናውሕሉ እዋን ተደራረብቲ በዓላት ስለ ዝነበሩ ብሕጊ መሰረት ድማ ኣብ እዋን በዓላት ጣብያታት መመዝገብ መረፃ ስለ ዝዕፀውን ምዝገባ መረፅቲ ኣብ ዝተናውሕሉ እዋን ልዑል ምጭንናቕ ስለ ዝነበረን
ኣድላይ ምዝገባ የተሳለጠን ተባሂሉሎም ነዘብ ግምት ብምእታው ድማ እቲ ቦርድ ሎሚ ምዝገባ ኣብ ዝተዛዘመለን ምምሕዳር ከተማ አዲስ አበባ ምምሕዳር ከተማ ድሬዳዋ ክልላት አምሓራ ቤንሻንጉል ጉሙዝ ብሔረሰባትን ህዝብታትን ደቡብ ጋምቤላ ሃረሪ ኦሮሚያን ሲዳማን ምዝገባ መረፅቲ ክሳብ 6 ጉንበት 2013 ዓ.ም ንተወሰኽቲ 7 መዓልታት ንኽነዋሕ ከም ዝወሰነ ሃገራዊ ቦርድ መረፃ ኢትዮጵያ ኣፍሊጡሎም ኣብ ከተማ ድኮም ጎስጓስ መረፃን ድጋፍ ሰልፍን ውድብ ብልጽግና ተኻይዶም ኣብቲ ዝተኻይደ ሰልፍ ድጋፍን ጎስጓስ መረፃን ዝተረኸቡ ደገፍቲ ውድብ ንሰላማውነት እቲ መረፃ ከም ዝሰርሑ ገሊጾም ኣለዉ ኣወል ሃሰን ኣዋዲድዎሎ ኣባድ ደመቅ ቀርቦ እዩ ኣብ ከተማ ድኮም ዝተሳለጠ መረፃ ውድብ ብልጽግና ዝተረኸቡ ኣባላትን ደገፍትን እቲ ውድብ ኣብ ጎደናታት ብምዝውዋር ፖለቲካዊ ፕሮግራም ብልጽግና ዘላለዩ እንትኾኑ ዝተፈላለዩ ጭርሖታት ብምሕንጋጥ ድማ ድጋፎም ገሊጾም እዮም ከተማ ድኮም ወኪሎም ንቤት ምኽሪ ክልልን ፌደራልን ዝነሓንሑ ሕፁያት ውድብ ብልጽግና ብዕሊ ኣብቲ ሰላማዊ ሰልፊ ተላልዮም ንጨፌ ኦሮሚያ ብሕፁይነት ዝቐረቡ ከንቲባ ከተማ ድኮም ኣይተ ተሾመ ግርማ ኣብ ዝሓለፉ ናይ ለውጢ ዓመታት ሰላም ብምርጋጽ ኣብቲ ከተማ ዝተሰርሑ ስራሕቲ ንኻልእ ኣብነት ዝኸውን እዩ ብምባል ውድብ ብልጽግና ዝተጀመሩ ስራሕቲ ልምዓት ብምዝዛም ድሌት ህዝቢ ንምምላስ ኣብ ምስራሕ ከም ዝርከብ ሓቢሮም እዮም ብልጽግና ፓርቲ አባላትና ደጋፊዎች ደገፍትን አባላትን ፓርቲ ብልጽግና ኣብ ናይ ሎሚ መረፃ ንኽትመርፁና ንላቦ እንተ መሪፅኩምና ድማ ቃል ምእታው ጥራሕ እንተይኮነስ ቃል ካብ ዝኣተናዮ ወሲኽና ከም እንሪአኩም ይገልጽ እቲ መረፃ ሰላማዊ ፍትሓውን ዲሞክራሲያውን ንኽኸውን ኩልኹም ኣብ ጎንና ንኽትስለፉ ጻውዒተይ ይቐርብ ኣብቲ ጎስጓስ መረፃ ዝተረኸቡ ነበርቲ እቲ ከተማን ከባቢውን ንሰላማውነት እቲ መረፃ ግቦኦም ንምፍጻም ድልዋት ምዃኖም ድማ ገሊጾም እዮም እንደ አንድ ግለሰብ ሰላማዊ ፍትሃዊና አንጻር ከም ሓደ ውልቀ ሰብ እቲ መረፃ ሰላማውን ፍትሓውን ዝኾነ ጎስጓስ ንኽካየድ ብጽሒተይ ከበርክት ይግባእ ሰላምን ድሕነትን ዜጋታት ከምኡ ድማ ማዕርነት ብሔራት ንኽረጋገጽ ክሰርሕ እየ እኔ የመጀመሪያው ቀን ነው ካርድን ራሱ የወሰድኩት ካርድ መረፃ ቅድሚ ኩሉ እየ ወሲደ እቲ መረፃ ሰላማውን ዲሞክራሲያውን ንኽኾን ኩልና ግቡእና ክንፍጽም ኣለና ብመራፃይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራፃይነት ክምዝገብ ይኽእል እዩ ብመራፃይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራፃይነት ኣይምዝገብን ዜናው ጻይም